እዋይ፣ ትርጉማ ይፈልጣን እየ ጋሻ ስለ ዝኾንኩ። 8 ወርሒ ጌርክላ? እዋ። እሞ 8 ወርሒ ቀሊል ኣይኮነን። ትርጉማ ትፈልጥያ? እዋ፣ እቲ ሓተት ኩላ ናይ ይፈልጣን እየ እታ ትርጉማ። ገዳይፍ ኣነ ዳርጋ 10 ዓመት ግን ተጋዳላይ ስለ ዝኾንኩስ ኣብዚ ኮፍ ኣይብልኒ። 10 ዓመት ግን ተቐሚጥኩም ኣለኹም። እዋ። እሞ ሓንቲ ሕቶ ሓተኩም። ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ? ዋላ እዚኣ ይፈልጣን እየ ብዙሕ ኣይሓተትኩላ። 10 ዓመት ተቐሚጥኩም ኣለኹም። እዎ፣ ተጋዳላይ ኮፍ ዘይበልኩሞ ኣብዚ ኔው ነጀው እንዳልካ ስለ ዝኾነስ ኣይፈልጣን እየ። እቶም ዝያዳ ኣብዚ ዝቕመጡ እዮም ዝፈልጥዋ። ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ? ኣይፈለጥኳን። ሶሪ። እዋይ፣ ብዙሕ ኣይፈለጥኳን። ኣይፈለጥኳን። ብዙሕ ኣይፈለጥካን ዋላ ኣይትፈልጣን? ኣይፈለጥኳን፣ ኣይፈለጥኳን። ሓቲትካ ኣለኻ ትፈልጥ ዶ? እንደ ብዙሕ ኣይሓተትኩላ። ጎዳይፍ ደኣ እዚ ናይ ኣቡነ ሳቴዎስ ክመፁ ከለዉ ምስ በቕሎም ኣቦታትና ድብልዎም ንሰምዕ ማለት እዩ። ሕጂ ኣብዚኣ ናይ ጎዳይፍ እንዳ ኣቡነ ሳቴዎስ ኣዕሪፎምሲ ሽዑ፣ ኣውሊዕ ነይራቶም ቆፅሊ ንዓኣ ኣብታ ምድሪ ገይሮማ ማለት እዩ። ካብኡ ረሲዖማስ ከይዶም ምስ ከዱ ረሲዐ መፅኤት ኣውሊዕ ኢሎሞ ነቲ ምስኡ ዝነበረ ሒዝዎም ዝኸይድ ነበረ። እሱ ከዓኒ ኪዳ ኣምፃእያ እሞ እንድሕር በቒላ ፀኒሓትካ ግደፋ ኢሎሞ። ድሕር ዘይበቖለት ከዓ ኣምፃእያ ኢሎሞ። ሕጂ በቒላ ፀኒሓትኒ ኢልዎም ከዓ ንሱ። በቃ ብኣኣ እምበኣር እንድሕር በቒላስ ጎዳይፍ ዝበሃል ኣለዋ ኢሎም ጎዳይፍ ኢሎማ በሃል ዝሰምዕ። ጎዳይፍ ዝብልዋ ናይ ኣቦታትና ዝጸንሐት፣ ኣብዚኣ ደብሪ ካብ ኣምታትዮስ በዚ ናይ በዓል ኣብቲ ጓዕዳ ገጾም ምስ መጹ በዚኣ ገይሮም ኣብዚኣ እቶም ናቶም፣ ደቂ መዛሙርቶም ኮፍ ምስ በሉ እቲ ኣብ መወፅ ረሲዖማ ንደብረ ቢዘን ናውታት ኣቢሎም ኣምሪሖም። ሕጂ ኢሎሞ ምሶም እዋእ፣ ስምዑኒ እንደ ኢልዎም፣ መወፀይ ረሲዐ እየ መፅየ። መወፅካ ተረሲዓ ወ? እምበኣር ዝኾነ ኮይኑ ንስኹም ኪዱ ምፅዋ። እንተ ደኣ ጠጢዓ ፀኒሓትኩም ግደፍዋ። እንድሕር ዘይጠጣ ፀኒሓ ግን ተማሊኹማ ምፁ ኢሎሞም። መፂኦም ሓቲቶሞም። እህ ኢሎሞም፣ ጠጢዓ ፀኒሓትና ግደፍዋ። ሕጂ ጎዳይፍስ ብኣ ኣርእስቲ ዝመፀት እያ ጎዳይፍ ተባሂላ። እወ። ክንደይ ጌርካ ኣለኻ? ወዲ ዓዲ። ወዲ ዓዲ? እወ። ኣብዚ ተወሊድካ ኣብዚ ዓቢኻ? ኣብዚ ተወሊደ ኣብዚ ዓብየ። እሞ ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦም? ጎዳይፍ ማለት፣ በቲ ድብልዎ ቀደም፣ ገደፍናያ እብሉ። ካልእ ኸዓ ጉድ ላይፍ ማለት፣ ጎዳይፍ ማለት ጉድ ላይፍ ማለት። ጽቡቕ ህይወት? ጽቡቕ ህይወት፣ በቃ ኣብ ጎዳይፍ ጽቡቕ ህይወት። ናይ መጨረሻ ህይወት ኣብ ጎዳይፍ ስለ ዘሎ ጉድ ላይፍ ተባሂላ። 15 ዓመት። እሞ ሓንቲ ሕቶ ሓተካ። ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ? ጎዳይፍ ደኣ ከም ዘዕሉና ካብ ምንታይ ኣብዚ ንኣብነ ታቴዎስ ኣብኡ ሲ ኣቡነ ታቴዎስ ኣብዚ የዕሪፉ ነይሩ ማለት እዩ። ካብ ካልእ ቦታ መፂኡ። ድሓር ኣብኡ ሓንቲ መወፅ ገዲፍዋ ከይዱ። ምስ ከደ ሽዑ እንታይ ኢልዎም? ኪዱ ምፅዋ እታ መወፅ ኢሉ ንዕኦም ሰይድዎም እዩ ዝበሃል። ክወዝዋ ምስ መፁ በቆይላ ፀኒሓቶም። በቆይላ ፀኒሓቶም ምስ በሎ ግደፍዋ ኢልዎም። ብኸምኡ ጎዳይፍ ተባሂላ እዩ ዝበሃል መቸም። ጎዳይፍ ግደፍዋ ማለት እዩ። ግደፍዋ ማለት እዩ። እሞ ጎዳይፍ እንታይ ማለት እዩ? ዋላ ዋላ ኣይፈልጣን። 10 ዓመት ተቐሚጥካ ኣላ? እዎ። እሞ ካብ ምንታይ ጎዳይፍ ተባሂሉ ትፈልጥ? ዋላ ዋላ። ኣይትፈልጣን? ኣይፈልጣን። ኣብ ጎዳይፍ ክንደይ ተቐሚጥኩም ኣለኹም? 10። እሞ ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ? ትፈልጥዎ ዶ ታሪኽ? ኣይፈልጠን እየ። ኣይትፈልጥዎን ኢኹም? 55። 55 ዓመት? እወ። እሞ ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ? ትፈልጥዎ ዶ ኢኹም ታሪኽ? እዋ። እወ፣ ወለዲ ክዛረቡ ከለዉ ንሰምዕ። እወ። ጎዳይፍ ዓብዪ ዓዲ እዩ። እወ፣ ብኸመይ ኣውፂኦምላ? ጎዳይፍ ተቐባል ጋሻ፣ ዓብዪ ዓዲ። ሕጂ ናይ ኩሉ ስድራ ስለ ዝኾነ ጎዳይፍ ኢሎሞ። ሕጂ ጎዳይፍ ተቐባሊ ዓቢ ዓዲ፣ ተቐባሊ ጋሻ ማለት እዩ። እወ፣ ካብ ዝመፀ ይምፃእ ተቐባሊ ጋሻ፣ ዓብዪ ዓዲ ስለ ዝኾነ ማለት ከም ዝሓብሓቢ ማለት ዓብዪ ዓዲ ጎዳይፍ ተባሂሉ። ጎዳይፍ ዘውፅእዋ ዶ? እዚም ኣቡነ ታቴዎስ፣ ኣቡነ ታቴዎስ ክመፁ ከለዉ ኣቡነ ፊልጶስ ላብዚ ክመፁ ከለዉ፣ ካብ ስኖም ኣብዚኣ ዓባይ ኣውሊዕ እዚኣ ምስ ኣቕመጥዋ፣ ኣብኡ እዚ ናይ ኢዶም ናይ እግሮም ዶ የለን፣ ኣብዚኣ ምስ ኣቕመጥዋ፣ ተበጊሶም። ምስ ተበገሱ፣ ምስ ከዱ ኣብ ማይ ጸናጽ ምስ በጽሑ፣ ኣቕሓ እምበር ረሲዐ ኢሎሞ። እንታይ ረሲዕኻ? እዛ ኣብ ስነይ ነበረ መወጽ ኢሎም። ኣብ ስነይ እማ ኣነ ክኸድ ኢሉ የማነ ብርሃን፣ መምህረ ተምሃሪኦም፣ ኣነ ክኸድ ምስ በሎም፣ እንተበቂላ ግደፋ። ሰለስተ ጫፍ እንድሕር ኣውፅያ ግደፋ። እንተለየ ብፅያ ግን ኣምፃያ ምስ በልዎ ሰለስተ ጫፍ ኣውፅያ ኣውፅያ። ገዲፈያ ከምቲ ዝበልኩም ንኾይና ገዲፈያ ጎዳይፍ ዝበልዎ ንሶም እዮም። ጎዳይፍ ማለት ደብሪ እንዳ ኣቡነ ሳቴዎስ፣ ኣቦይ ኣቡነ ሳቴዎስ ከምዚኣ መወፅ ኣብኣ ገዲፎም ከይዶም። ሕጂ ነቶም ልኡኾም ከይድ ኣምፃእያ እታ መወፅ። እንተ ደኣ በቂላ ፀኒሓ ግደፋ፣ እንተ ደኣ እታ ሸኾይና ሒዝካ ኣምፃ ኢሎሞ። ሕጂ ግደፋ ማለት ግደፍ፣ ግደፋ። ጎዳይፍ ሕጂ ግደፍ። ግደፋ ማለት እዩ። ኣነ ብኸመይ ትፈልጥ? ጎዳይፍ ከም ዝታረፍ ዝፈልጦ ማለት ካብ ኣቦና ኣቡነ ኤስታቴዎስ ዝበሃሉ ኣቦ ነይሮም። ሕጂ እቲኦም ኣቦ ከምዚ ምስ ደቆም ማለት እዩ፣ ተምሃርቲ ናቶም መወፅ፣ ገዲፎማ ከይዶም። ካብኡ ሽዑ ከይዶም ማለት ሶም ኣንፂፎም ብባሕሪ ሰጊሮም ዳሕራይ እንዳኸዱ ከለዉ ክሳይ ኢሎም፣ እታ መወፅሲ ኣምፅዋ፣ ድሕሪ በቂላ ፀኒሓ ግደፍዋ፣ ተደይ ኮይነ ከዓ ተደይ ፀኒሓ ሒዝኩም መውፁ፣ ተመውፅ ከዓ በቂላ ሽዑ ግደፋ፣ ሽዑ ካብ ገደፈ ሽዑ ጎዳይፍ ተቐይሩ። ካብ ግደፋስ ናብ ጎዳይፍ? ጎዳይፍ። እታ ታሪክ ኣነ ብዝፈልጣ ማለት። እዎ፣ ቁሩብ እፈልጦ እየ። ምኽንያቱ ሲ ኣብዚ ኣብ ፊልጶስ ኣብዚ ዓሊቦም ነይሮም መጀመርያ መስለኒ። ድሓር ሓንቲ መወፅ ገዲፎም ድሓር ደብረ ብዜን ከይዶም። ካብ ገዛ ንስቲ ገዛ ናብ እስቲ ኢሎም ደብረ ብዜን ምስ ከዱ፣ ሕጂ ነቲ ናቶም ልኡኽ ኣብዛ ከምዚኣ ቦታ ጎዳይፍ ከይድካ ረእያ እሞ እታ መወፅ እንተ ደኣ በቂላ ግደፋ ኢሎም፣ እንተ ደኣ ደይ በቂላ ግን ኣምፃያ ኢሎም። ሕጂ ብኡ ጎዳይፍ ተባሂሉ ይብል ኣነ ዝሰምዕ። ሕጂ ኣቡነ ፊልጶስ ዋላ ኣቡነ ኣውስታቴዎስ? ፊልጶስ እዮም። ኣቡነ ፊልጶስ። እዋ። ኣይፈልጣን እየ። 40 ዓመት ተቐሚጥክን ኣለኹም? ኣይፈልጣን እየ። እሞ ኩሉ ሰብ በዚኣ ይርእየክን ኣሎ ሕጂ። ይርአ። ምፍታን ዶ ትሕሸካ? እሞ እንታይ ክብለክን እየ? 40 ዓመት ተቐሚጥክን? ኣይፈልጣን እየ ኢለካ እንዴ። እሞ እንታይ ክብለክን ኢኻ እቲ ህዝቢ? ዋ ይበል። 40 ዓመት ተቐሚጥክን ኣይትፈልጣ? ኣይፈልጥን። ጎዳይፍ ተቐማጢ ዲኹም? እወ። ክንደይ ጌርኩም ኣለኹም? ክንደይ ይመስል? 80 ዓመት? 90። 90 ዓመት ጌርኩም? ሓንቲ ተሪፋትኒ ክኸይድ። እሞ ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ? ብዛዕባ ታሪክ ጎዳይፍ ኣለኩም ድዩ? እቲ ጎዳይፍ እንዲ እዛ ኣውሊዕ ናይ ኣቡነ ኤዎስጣቴዎስ እያ። እወ። ደሓር እታ ኣውሊዕ ሓዲጎማ ኣብ ደብረ ብዜን በፂሖም። እወ። ሕጂ ኣብኡ ካብቲ ልኡኾም ሓደ መርቆሬዎስ ዝተባህለ ልኢኾም፣ እወ። እንድሕር ሱር ዘይተኸለት ኣምፃእያ፣ እንድሕር ተኺላ ሓደጋ ኢሎሞ። እወ። ደሓር መፂኡ ተኺላ ፀኒሓ፣ ጎዳይፍ ማለት ሓደግናኪ ማለት እዩ። ሓደግና፣ ገደፍናኪ ማለት፣ ሓደግናኪ ማለት። ገደፍናኪ ማለት እዩ። እዛ ኣውሊዕ እያ። ጎዳይፍ ማለት ዳ ኣቡነ ኤዎስጣቴዎስ ኣብዚ ክዕርፍ ምስ ኮፍ ኢሉስ፣ ሽዑስ እዚ መወፅ ገዲፏስ ባሕሪ ገንፂሉ ከይዱ። ሽዑስ እታ ካብቶም ዲያቆናት ሰለስተ ልኢኹስ፣ እታ ኣውሊዕሲ በቂላ ድያ? እንድሕር በቂላ ገደፍና ኢልዎ። እንድሕር ዘይበቆለት ከዓ ሒዝካያ ኣምፃ ኢልዎ። ሽዑ እሱ ከዓ ምስ ረኣያ በቂላ ፀኒሓቶ፣ ሽዑ ገዲፎ። መን እዮም ኢልካ? ያ፣ ባባይ። እዚ ጎዳይፍ ተቐማጢ ዲኹም? እወ። ክንደይ ጌርኩም ኣለኹም? ኣብዚ ዓዲ? እወ። 51። 51 ዓመት? እወ። እሞ ጎዳይፍ እንታይ ማለት እዩ? ጎዳይፍ ማለት ቀደም ኣቡነ ታቴዎስ በዚ ክሓልፉ ከለዉ እዛ ኣውሊዕ ተተኺላ፣ እዛ ኣውሊዕ፣ እዛ ዓባይ ኣውሊዕ ትሪኣ ዘለኻ? እወ፣ እዚኣ ዘላ። እወ። እሞ መወፆም ነይራ። ክኸዱ ከለዉ ባሕሪ ሰንጢቖም ክኸዱ ከለዉ እዛ መመወፅ ረሲዖማ። እዛ መመወፅ ምስ ረስዕዋ፣ ደሓር ገምገም ባሕሪ ምስ በፅሑ፣ ገረብ ዘዘው ዘዘው ክብል ምስ ረኣዩ፣ ዋይ እታ መመወፀይ ረሲዐያ፣ ድሕር በቂላ ፀኒሓትካ ግደፋ፣ ድሕር ለይበቆለት ኣምፃያ ኢሎሞ፣ በቂላ ፀኒሓ ብኣ ጎዳይፍ ተባሂላ። ኣብ ጎዳይፍ ተቐመጥ ዶ? ተወሊድና ዓቢና። ተወሊድኩም ብዛዕባ እሞ ጎዳይፍ እንታይ ማለት እዩ? እዋ፣ ኣነስ እንድዒ። ተፋኑ ነጊርኩም ድዩ እምበር ኣነስ ኣይፈልጣን እየ። እዋ፣ ኣብዚ ተወሊድኪ ኣብዚ ዓቢኺ። እሞ ጎዳይፍ ብምንታይ ወፂኦም? መፀውዒ ምዃኑ እታ ጎዳይፍ እየ ዝፈልጣ። ሓቲትክላ ክትፈልጢ? ኣይፈልጥን። እዋ፣ እሞ ተጋጊኺ። እሳ ጌጋ ኣላትና እምበር፣ ተወሊድና ዓቢና ክንሓተሉ እዩ ዝግበኣና። እዚኣ ኣውሊዕ ነይራቶም መወፅ። እሳ እንዳተጠቀሙላ ከለዉ ጉዕዞኦም ኣኺሉ ንባሕሪ፣ ባሕሪ ኤርትራ ሰጊሮም 15 ኣባላት ምስኦም ነይሮሞም። ሕጂ ነታ ሓደ ካብቶም 15 እታ ኣውሊዕ ረሲዐ ኣለኹ እሞ ከድካ ኣምጽኣያ ኢሎሞ። ተራእየ እቲ ልኡኽ ኣብኡ በቒላ ጸኒሓ። ደሓር ምስ ነገሮም ኣብኡ በቒላ ግደፋ እምበኣር ኢሎሞ። እዚኣ እታ ታሪኽ። ኣይፈልጣን እየ፣ ጋሻ እየ ብሓቂ፣ ካብ ገጀረት መፂአ። 2 ዓመት ጌርኪ ኣለኺ? እወ፣ 2 ዓመት ጥራይ። እሞ 2 ዓመት ጎዳይፍ እንታይ ማለት ትፈልጢ? ኣይፈልጣን እየ። ሓቲትክላ ትፈልጢ ዶ? ኣይፈልጥን እየ። ኢልኩም ስራሕ ከመይ ኣሎ? ደሓን እዩ። ደሓን ድዩ? ጽቡቕ። ፍቓደኛ እንድሕር ኮንኩም ሓንቲ ሕቶ ሓተኩም ደልየ። እንታይ ማለት? ኣብ ጎዳይፍ ተቐማጢ ዲኹም? እወ፣ ተቐማጦ ንኸውን። ክንደይ ጌርኩም? ኣበይ? ኣብዚ? ኣብ ጎዳይፍ። 20 30 ዓመት። እሞ ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ? ታሪኽ ትፈልጦ ዲኹም? ታሪኽ ናይ ጎዳይፍ ኣይፈልጦን እየ ኣነ። 20 30 ዓመት ተቐሚጥኩም ኣለኹም? እሞ ካብ ምንታይ ተበጊሶም ጎዳይፍ ኣውፂኦምላ? እዋ። ይህልዋ ታሪኽ። ብደይ ሓደ ታሪኽ ደኣ ገይሮምላ ኢልካያ ጎዳይፍ ተባሂላ? እሞ ካብ ምንታይ ኣውፂኦምላ? ዋ። ኣይትፈልጦን እያ? ኣነ ብዙሕ ኣይፈልጣን እየ። ብዙሕ ኣይኮነን፣ ዋላ ገለ ፍልጦ ኣለኩም? ኣይብለይን ከማሲ። ሓቲትኩምላ ክትፈልጡ ዶ? እ? ሓቲትኩምላ ትፈልጡ ዶ? ንምንታይ? ጎዳይፍ ስኒ ካብ ምንታይ ተበጊሳ ኣውፂኦምላ ኢልኩም ሓቲትኩምላ ትፈልጡ ዶ? ኣይፈልጥን። እሞ ሕጂ በዚኣ ትርእይዋ ዘለኹም ርእየኩም ኣለኹ ህዝቢ። ርእየኒ ኣሎ። እሞ 20 30 ዓመት። እ? 20 30 ዓመት ተቐሚጥኩም ስኒ፣ ቤት ፈልጣ እንታይ ክብለኩም እዩ እዚ ህዝቢ ሕጂ? ዋ፣ እንዴ? ድብለና ኣብኡ ንሰምዖ። እ? ጎዳይፍ? እዋ። ጎዳይፍ ሲ ኣብዚ ክንሓትት ኣብዚ ቤተክርስትያን ኮፍ ምሰልና ሲ፣ ዋ፣ ሓደ ፈላሲ ነይሩ ሲ፣ ሕጂ እንዳ ጓሓፍ እዩ ነይሩ እዚ ጎዱፍ። ሕጂ ብኡስ ጎዳይፍ ኢሎማ ኣብሉና። ኣሃ፣ እቲ ቦታ፣ እቲ ከባቢ ጎዱፍ ስለ ዝነበረ? እወ። እቲ ከባቢስ ጎዱፍ እዩ ነይሩ። ሕጂ ግን፣ ፈላሲ ነይሩ እዚኣ። እወ። ኣብኣ ኮይኑ፣ እዚ ዓድስ እንታይ ክንብሎ ኢሎሞ ጎዳይፍ በልዎ። ብኸምኡ ጎዳይፍ ተባሂላ። ብኣ ጎዳይፍ ተባሂላ። እንታይ ኢኹም ትፈልጣ? 18 ዓመት ይኸውን። 18? እዋ። እሞ ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ? ትፈልጦ ዲኹም ታሪኽ? ኣይፈልጣን እየ። ታሪኽ ኣይፈልጣን። 18 ዓመት ተቐሚጥኩም ኣለኹም? ኣይፈልጣን እየ ታሪኽ ኣነ፣ ስራሕ እየ። ሓቲትኩምላ ክትፈልጡ ዶ? ኣይሓተትኩላን፣ ስራሕ ጥራይ ኩሉ ግዜ። ዋላ ሓንቲ 6 ዓመት ገይረ። 6 ዓመት ገይርኪ? እዎ። እሞ ጎዳይፍ ካብ ምንታይ ተበጊሶም ጎዳይፍ ኣውፂኦምላ? ዋይ፣ እንደ እሳስ ኣይፈለጥኩን። 6 ዓመት ተቐሚጥክላ? እሞ ክስታይ ኣይፈለጥኩን፣ ኣታ ምሽን ሓወይ። ኣይፈልጦን እየ ኣነ ናይ ጎዳይፍ ታሪኽ ከመይ። ልዕሊ 17 ዓመት ተቐሚጥክላ? ኣብዚኣ እሞ ብታሪኽ ናይ ጎዳይፍ ብዙሕ ኣቢለ ኣይፈልጥን እየ። ካብ ምንታይ ተበጊሶም እታ ጎዳይፍ ትብል ኣውፂኦምላ? ኣይፈልጣን እየ። ዕዳጋ ከመይ ኣሎ? ደሓን፣ ጽቡቕ፣ ጽቡቕ። ኣብ ጎዳይፍ ተቐማጢ ዶ? እወ። ክንደይ ጌርክን ኣለኺ? ሮብ፣ ሕጂ። ክንደይ ማለት እዩ? ዓመት ገይረ። ዓመት? እሞ ጎዳይፍ እንታይ ማለት እዩ? ካብ ምንታይ ተበጊሶም ጎዳይፍ ኣውፂኦምላ ትፈልጦ ዲኽን ታሪኽ? እንዴ፣ ኣይፈለጥኩዎን እዚ። እ? ኣይፈለጥኩን። ኣይትፈልጦን ኢኻ? ኣይፈልጥን። ሓቲትክን ኣለኺ ትፈልጣ ዶ? ኣይፈልጥን። ጎዳይፍ እኮ ሓቲተላ ነይረ እንደ ቅድሚ ሕጂ። ጥልያን ኣብዚ ዓዲ ንጸላእቱ ክድምስስ ከሎሲ ኣብቲ ቤተክርስትያን ምስ ደየበ፣ ሕጂ ክትኩስ ምስ ሓሰበ እታ ካላሽን ተኣብዮ። እታ ካላሽን ምስ ኣበየቶ ሽዑ ጉድ ላይፍ ኢልዋ። ሕጂ ጽቡቕ ዕድል ማለት እዩ። ጎዳይፍ ዘይኮነስ ጉድ ላይፍ እዩ ተባሂሉ ነይሩ። ከምታ ዝሓተትኩላ ከምዚኣ እያ። እሺ። ጎዳይፍ ካብ ቋንቋ ትግርኛ ዝተወርሰ ኮይኑ ትርጉሙ ምግዳፍ ማለት እዩ። ብ1327 ዓመተ ምህረት ኣቡነ ኤዎስጣቴዎስ ዝተባህሉ ኣቡን ኣብዚ ቦታ እዚ ኣዕሪፎምሉ ኣብ ዝነበሩሉ እዋን ኣብ ኢዶም ሒዞማ ዝነበሩ ንእሽቶ ቆጽሊ ኣውሊዕ ኣብ ባይታ ኣቐሚጦማ ረሲዖማ ድማ ከዱ። ድሕሪ ግዜ ግን ስለ ዝዘከርዋ ኣቡነ ኤዎስጣቴዎስ ንሓደ ካብ ሰዓብቶም ብምጽዋዕ ነታ ገዲፈያ ዝመጻኹ ቆጽሊ ኣውሊዕ ኬድካ ኣምጻያ፣ ሱር ሒዛ እንተጸኒሓትካ ግን ግደፋ ክብሉ ለኣኽዎ። መልእኽቲ ኣቡኑ ዝተቐበለ ሰብ ድማ ናብቲ ቦታ ኣብ ዝኸደሉ ግዜ እታ ኣውሊዕ ሱር ሒዛ ጸንሓቶ እሞ ገዲፍዋ ተመልሰ። ነታ ቆጽሊ ድማ ገዲፈያ በሎ። ድሕሪ እዚ ግዜ እዚ ገዲፈያ ዝብል ቃል ናብ ጎዳይፍ ዝብል ስም ከም ዝማዕበለ ይዝንቶ። ክቡራት ተዓዘብቲ፣ እዚ መልሲ ካብ መጽሓፍ ትርጉም ኣመዓባብላ ኣስማት ቦታታት ኤርትራ ዝተወስደ እዩ።